መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። መቸም ከም ኣመለይ፣ ፍረ ሰላም ሓወይ። ዮኒ፣ ዮኒ። ጭር፣ እንኳዕ ለዓልካያ። ጭር፣ ሰዓትካ፣ ከመይ ቀኒኻ? ከመይ ቀኒኻ? ሰላም፣ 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 ሰላም። ወገንካ ኸይና ሓወይ። ብወገነይ ኩሉ ሰላም እዩ ዘሎ፣ ሃሩር ገዲፍካ። እዋ። እዚ ሃሩረይ እንታይ ገይርኩም ተጻቢእኩም እኮ? ሃሩር ደኣ ንዘይፈቱ? ኦ፣ ኣፍቃሪ መጺኻኒ። ሃሩር ኣይክእሎን እየ ኣነ። ናይ ብሓቂ። እንታይ ትብል? እዋ። እዋ። ሓንቲ ሓዳሽ ደርፊ ናትካ ረኺበ፣ ፍረ ሰላም ሓወይ። እወ፣ ለቂቐ ኣለኹ፣ እወ። ንደ ትምልከት፣ ብምኽንያት 20 ሰነ ብኣ ከተብርሃለይ ኢለ እየ። እታ ኣደ ትብል። መርሓባ፣ ጠዋሊ ዮኒ ሓወይ። እወ፣ መቸም፣ ከም ዝፈልጦ ኩሉ ዘይተተንከፈ ሰብ የለን እንድዩ፣ ስምዒቱ ዘይተጎድአ ሰብ የለን እንድዩ። በቲ ዘሎ ኩነታት ብሓፈሽኡ ካብኡ ናብቲ ዘዝወለደቶም ከርተት ኮይንዋ ዘሎ፣ ሕሰም ብሕሰም ኮይንዋ ዘሎ ከዓ እታ ኣደ እያ፣ እታ ወላዲት። ስለዚ ንዕኡ ትገልጽ እያ ምስ ጀለሳዊ መራደደ፣ ምስ ሃብቶም መርሃዊ፣ ምስ ኮይና ኢና ሰሪሕናያ። ብናይ ቪድዮ ከዓኒ፣ ሳቡርና ፕሮዳክሽን ማለት እዩ። በቃ ካልእ ወላ ሓንቲ ትገልጽን እያ እታ ደርፊ፣ ነቲ ወጽዓን እቲ ኣብቲ ግዜ እቲ ናይቶም ዝሰኣንኦም ውላደን ክሪኣ ከለዋ ዘንጸባርቖ ስምዒት ንዑ እያ ትገልጽ ብሓፈሽኡ። ናይ ሓጺር ደቃይቕ ስምዒት እያ ትገልጽ እታ ደርፊ። ያ። ኣብ ቅድሚ ቁሩብ ግዜ ፍረ ሰላም ሓወይ፣ ማዕረ ክንደይ ፍቕሪ ናይ ኣደ ከም ዘለካስ ተረዲእኒ ኣሎ። ማማ እውን ደሃይ ገይራ ነይራ፣ ብቪድዮ ኢና ርኢናዮ። ጻዕዳ ልቡ ኢኻ ተባሂልካ። ጻዕዳ ልቡ። ኣደ ንውላዳስ ዘይትብሎ የብላን እብለካ። ኣደ ኩሉ እያ ትብሎ፣ ኩሉ ጥጥዕሙ እያ ትብሎ ኣደ ንውላዳ። እታ ናይ ጻዕዳ ልቡ እንድየ ክፈልጥ ደልየ፣ ከመይ ማለታ ኢልካ ትሓስብ? ሕጂ ንኣብነት ማማ ስለ ዝኾነት፣ ንወዳ ደኣ እሞ እንታይ ኢላ ክትጽውዖ ክንብል ንኽእል ኢና፣ ተረዲእካ? እወ፣ እወ። ናይ ብሓቂ ፍረ ሰላም ጻዕዳ ልቡ ድዩ? እዋ፣ ጻዕዳ ልቡ እዩ ብተፈጥሮኡ ደኣ። እወ። ምስ ግዜ ደኣ ጎሪሑ እምበር። እወ። እምበር ጻዕዳ ልብስ ናይ ንእስነት እዩ፣ ከምኡ። ገርሂ ከምዚ ብልምዲ እኳ ገሊኦም ዓሻ እዮም ዝብሉ። ነቲ ግርህነተይ ንምግላጽ ኢለ እያ። ክቱር ቅንዕና ግርህነት ስለ ዝኾነ ኣፈጣጥራይ ንዕኡ ንክገልጽ ኢለ እያ። ናይ ኣደ ከዓ ውስኽ ኣቢልካ። እወ። እወ። ያ። ባይ ዘ ወይ፣ ብጣዕሚ ብዙሕ ሰብ ተተንኪፉ፣ ናይ ታሕጓስ ተተንኪፉ፣ ነታ መልእኽቲ ምስ ረኣየ፣ ርኢናዮ ኢና ማለት እዩ። ሎማዓንቲ 20 ሰነ እዩ፣ ፍረ ሰላም ሓወይ። ያ፣ ያ፣ ያ። 20 ሰነ ክበሃል ከሎ እስከ ብኣገላልጻ ናይ ፍረ ሰላም እንታይ ይስምዓካ? ብናተይ ኣገላልጻ፣ እቲ 20 ሰነ እቲ ዕለት በይኑ ኣይኮነን ንዓይ፣ ማለት ክገልጽ እንተኾይነሲ፣ እቲ 20 ሰነ ኦልሬዲ፣ እቲ ኩሉ ሰብ ተቐቢልዎ ዘሎ፣ ዓመታዊ ዝበዓል መዓልቲ ዝኽሪ ስለ ዝኾነ፣ ንኹላትና ይኸብደና እዩ፣ ይረዝነና እዩ። ኣነ ግን ካልእ መረዳእታ እዩ ዘለኒ። ከመይ መሲልካ፣ እቲ መዓልቲ እውን ይወሰን ኣይወሰን፣ ዓመት ሙሉእ ክዝከር እዩ ዝግብኦ። እቲ መስዋእቲ ዝኸፈለ ህዝቢ ንመሬቱ፣ ንኣሕዋቱ፣ ነቦኡ፣ ነዲኡ፣ ንደቁ፣ ንርስቱ እዩ ዝወደቐ። ኣብ ዝኸድካ ዓለም ኪድ፣ ካብ መዓልቲ መዓልቲ፣ መዓልቲ ዝኽሪ እዩ ንዓይ። ስለዚ፣ እታ 20 ሰነ ትበሃል ዘላ ኣካል ናይቲ መዓልታዊ ዝኽሪ ናይቶም ንስሌናን ስለ መሬትናን ዝወደቑ ኣካል ደኣ እምበር፣ ክሳብ ኣብ ዓድና ከምቲ ንፈልጦ፣ ቅዋም ዘጽደቐ ሕጋዊ መንግስቲ የብልናን። ንሱ ዝኣወጆም ኣዋጃት ከኣ ኣይንቕበሎምን። እዚ ማለት ግን እቲ ክብርታትና ናቱ ዘይኮነ ናትና እዩ፣ ገንዘብና እዩ። ስለዚ፣ ንበል ንኣብነት ኣነ ዕለት 7 ወርሒ 10፣ ዕለት 3 ወርሒ 10፣ ዕለት 9 ወርሒ 8 ከም ናተይ መዓልቲ ሰማእታት፣ ዝኽሪ ሰማእታት ገብረላ መዓልቲ ክውስና ክእል እየ። በዚ ኮይኑ በቲ ግን እቲ ስርዓት ዝኣወጆ ነገራት ኢና ዘይንቕበሎ ደኣ እምበር ብሓፈሻ እቲ ኣብ ኣፍታ መዓልቲ ስለዚ ዝረዓመ እቲ ህዝብና ግን በዚ ኮይኑ በቲ እቲ ህዝቢ ዝኣምነሉ እቲ ህዝቢ ዘኽብሮ ነገር ኩሉ ንዓይ ረዚን እዩ። 20 ሰነ ጥራይ ዘይኮነሲ ዓመት ሙሉእ ካብ ጥሪ ክሳብ ታሕሳስ ከዓኒ ነታ መሬት ኤርትራ ንኤርትራ እያ ዘላ ሽማ፣ ቅድሚ ኤርትራ ምዃና ሽማ ካልእ ሽም ከለዋ ካብ መጀመርያ እታ መሬት መሬትና ኢሎም ተቓሊሶም ዝወደቑ ኩሎም ንዓይ ክብሪ ኣለዎም። ስለዚ ዓመት ሙሉእ እዩ ንዓይ ናይ ዝኽሪ ዕለት ማለት እዩ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ፍረሰላም ሙሴ ካብ ፓሪስ ፍራንስ። ባይ ዘ ወይ ፍረሰላም ሓወይ፣ ያ ዮኒ ሓወይ፣ ምቐዳማይ ጌርኩምልና እንዲኹም ብሰሉስ። ሞፍተት በዓል ቢንያም ኮይና። ኣታ ወፂሞኹም ኢሎሞም ኣታ። እወ ደሓር እንታይ ድዩ ፍረሰላም ሓወይ? ጎል ኣየእተኹምን፣ ባዕልና ኢና ኣቲና ናብቲ ናትና ፖርታ ተጋጊና። ኦውን ጎል ድያ ነይራ? ኣነ ኣብ ፅርግያ ክዘሉ ርእዮም ኣታታ እዩ ተበልኩስ ኩዕሾ ተፃዊታ ስዒራ ፈረንሳ ወይለከ ኳዓሰ። ንስኻ እውን ስፖርት ጀሚርካ ከም ዘለኻ ኣብ ገለ ስእልታት ርኢ ኣለኹ። ዋ ጂም እንዳኣሉ ወሪድዎ ኩዕሾ። ኮናዊ እየ ክመፀ ፈሊጠ ከይቃለ ሓይለ ጂም ዘይበልኩ እምበር እንታይ እዩ እቲ ዕላማ? ዋ ዕላማ ደኣ ስቕ ኢልካ በቃ ስብሒ እንዳሸገረና እንተኒ። ሕንጣጥ ሕንጣጥ ከተውፅእ ትፅዕር ኣለኻ ኢሎም ካብዚ ሕንጥጥ ሽዱሽተ ዕሻግ ድዮም ዝብልወን? እወ፣ ናይ ሮናልዶ። ሽዱሽተ ዕሻግ እወ። ዋው። እወ እወ ፅቡቅ እዩ ስፖርት። ወላ ናይ ኣእምሮኻ ፋንክሽናሊቲ ኦፕቲማይዝ ዝገብሮ እዩ። ፊዚካሊ እውን ፊት ትኸውን ኢኻ። ምክንያቱ ሲ እንታይ ክስማዓኒ ጀሚሩ መሲልካ እዚ ኮንፊኖ እዚ እንታይ ኢኻ ትብሎ እዚ ኳረንቲን ምውሻብ ከሎ ሲ ካብ ምሒር ኣብ ገዛ ኮፍ ምባል 10 ግዜ ኮፍ ድሕሪኡ ትድቅስ ኮፍ ትድቅስ ኮፍ ትድቅስ ተን ንወ ክትወፀን ዝፍቀዳኻ ከማኒ ገለ ገለ በቲ ምስ ቆልዑ ክስታይ ክትገብር ትምህርቲ ክትብል ገለ ገለ ኣብ ገዛ ስለ ዝኾነ ኩሉ ሰብ ኣይትጥቀመለንን ኢኻ ግቡእ። ሽዑ እንታይ ይኾን መሲልካ ነብሰይ ከምዚ ሓሚምካ ነርካ ዝሓወኻ ምሻሎ ፀማልያ ከምኡ ይኸውን። ብኡ ልክዕ ከዓኒ ኣእምሮኻ ፀማልያ ይኸውን እዩ። ስለዚ ስፖርት ዋላ እቲ ኣካላትካ ምህናፅ ፅቡቅ እኳ ተኾነ ብዘይ ብኡ ከዓ ስፖርት ምንቅስቃስ ብጣዕሚ እዩ ፅቡቅ ንኣእምሮኻ ኮነ ንኣካላትካ ማለት እየ። ፅቡቅ ኣለኻ። ኣነስ ገለ ሕጂ እዚ እዋን ኮሮና ዳርጋ ኣብዚ ኤሮጳ ብፍላይ ኣብ ፈረንሳ ኣብ ጀርመን ዳርጋ ወዲቑ ኩሉ ኣብ ምኽፋት እንድዮም ጅምሩ ዘለዉ። እወ። እወ ዝመፅእ ዘሎ ምርኢት ናይ ፍረሰላም ሲ ካናቴራ ዘይብልካ ኣብቲ ስቴጅ ኢኻ ተራኢኻኒ። ከምኡ እንዲ ሓሲበ ዘለኹ ደኣ ካናቴራ ዘይብሊ እዘን ሽዱሽተ ዕሻገይ እንዳመልከትኩ ከምዚ ናይ ገሊኦም እዞም ናይ ኣሜሪካ ደረፍቲ ዝገብርዎ። እወ ኮንሰርት እኳ ክንደይ ናይ ሕጂ ደኣ ዮና ሓወይ ነዚ ዘሎ ኩነታት ሲ ኣይሰርሕ ኣይመስለንን። ኣይሰርሕን እውን ምሻሎ ግን ደሓን ኣብ ገለ መድረኽ ዋላ ኣብ መርዓ ከምኡ ዘይንገብር። ጉየዮ ጉየዮ ሕግና ፍስል። ሓላላት ዝሰምዖ ዘለኹም ሽኮሪን ሓውና ፍረሰላም ሙሴ ካብ ፓሪስ ፍራንስ እዩ። ፍረሰላም ሓወይ፣ ኣይነው ከየዳ ኣለኹ ስቕ ኢለ ዝውለልካ ዘለኹ ገይር ሃብካ ተልዕላ ዘለኻ። ገዛይ እንድዩ። እወ ወረ ባዕልኻ ተትድውለልና ፅቡቕ ነይሩ። እስካስ ሓሚቐ ኣለኹ እንታ። እዛ ሓዳሽ ደርፊ ኦረዲ ኣብ ዩቲብ ተዘርጊሓ ኩሉ ሰብ ክከታተላ ክእል እዩ። ን ላይክ ሼር ኮሜንት ሳብስክራይብ ምግባር ኣይትስሓሉና ሽኮሪናታት። ን ፍረሰላም ሓወይ ሕጂ ምናልባት ቅድሚ ቻው ምባለይ ምሳኻ ገለ ዝበሃል ወይ መልእኽቲ እንድሕር ኣለካ ኮይኑ ካባይ ንላዕሊ ማለት እዩ እታ ማይክሮፎን ናባኻ ገድፋ እሞ ን ብኣ ገይረ ክሰናበተካ። ፀገም የለን ዮና ሓወይ። ኣነ ክብሎ ዝደሊ እንተልዩ ዮና ሓወይ ሕጂ ብሓፈሽኡ እዛ ሓዳሽ ደርፊ ፈኒና ኣለና እውን ኣለዎ ናይ ባዕሉ መልእኽቲ ኣለዎ። ዋላ ከምቲ ናይቶም ዓበይቲ ኣርቲስት ካልእ ዝተጋነነ ነገር ምሽ ኣሎ ከምቲ እሶም ዝሰርሕዎ ናቲ ሰራሕናስ ብዓቕምና ነቲ ህዝቢ ክኾኖ ዝኽእል ብዓቕምና ስለ ነበርክት ዘለና ሰብ ኣብ ክንዲ ሃንደራ ኢሉ ናብ ካልእ ሕማቕ ነገራት ኣብ ክንዲ ዘድህብ በቲ ካልእ በቲ ፅቡቕ ኩርናዕ ክሪኦ ኣለዎ ንኩሉ ነገር። ሕማቕ ሕማቕ እዩ፣ ፅቡቕ ከዓ የብሉን፣ ፅቡቕ እዩ። ስለዚ ኣነ እዛ ተሰሪሓ ዘላ ደርፊ ብዝያዳ ነተን እህህታ ዘለወን ኣዴታት ክትከውን ተባሂላ እንድያ ተሰሪሓ። እዚ ማለት ግን ንሕና ብዛዕባ እቶም ብሂወት ዘየለዉ ሰማእታት ኣይንሓስብን ኣይንግደስን ማለት ኣይኮነን። ዝበዝሑ ስፔሻሊ ካብቶም ብካልእ መገዲ ዘለዉ እንድዮም፣ ብካልእ ተፃረርቲ ናትና እንድዮም ንዑይታት ዘጋውሕዎ፣ ከምኡ ማለት ኣይኮነን። እዚ ክብል ከለኹ ንሕና ብዛዕባ ሰማእታትና ክንዛረብ ኮይና ሰማእቲ ማለት እኮ ከምቲ ዝበልክዎ ካብ መጀመርያ እታ መሬት መሬትና እያ ኢሎም ዝተዋደቑ ካብኡ ጀሚሩ ኩሎም ሰማእቲ እዮም። ማለት መጀመርያ ንመሬቶም ኢሎም ንርስቶም ኢሎም ዝወደቑ ኩሎም ሰማእቲ እዮም። ንመሬት ኢሉ ዝወደቐ ሰብ ኩሉ ሰማእቲ እዩ። ስለዚ ክብሪ ጥራይ ከ ኣኻሊ ክብሪ እኮ ማንም ተራ ሞት ዝሞተ ሰብ እውን ክቡር እኳ እዩ። እቲ ዝያዳ ሓለፋ ዝገብሮ ግን ሓለፋ ዝህልዎ ምእንቲ ሰብ ምንባርን ምእንቲ ሰብ ምሟትን ዝያዳ ሓለፋ ስለ ዘለዎ እዩ። ስለዚ ክብሪ ጥራይ ኣኽሊ ኣይኮነን። እቲ ሕድሪ እቲ ግቡእ ንዕኦም ከኽብሮም ዝኽእል ነገር ብተግባር። ስለዚ እሶም ከዓኒ ምእንትቶም ድሕሪኦም ዝተርፉ ስድርኦም ይኹኑ ደቂ ዓዶም ይኹኑ ደቂ ሃገሮም ንብምልኦም ንዕኦም ኢሎም ስለ ዝወደቑ ንሶም እቶም ብድሕሪኦም ዝተረፉ ፍጡራት ክምእሞም ኣለዎ፣ ክምችኦም ኣለዎ። ምብልፃግ ከምዚ ሓለፋ ሃብቲ ምህላው ምምቻእ ዘይኮነ ዝበሃል ዘሎ እቲ ዝብሎ ዘለኹ ኣነ ብውሕዱ ግን ሰላም ገይሮም ሰሪሖም ዝኣትውላ ሃገር ወላ 1000 ግዜ ድኻ ወላ ትኹን ሃገር፣ ሃገር ድኻ ኮይና ሃፍታም ኮይና ብዛዕባ ፍትሒ ኣይኮነን። እቲ ማሕበራዊ ፍትሒ ኣገዳሲ እንድዩ፣ ግን ዋና ነገር ሓደ ሰብ ኣብ ሃገሩ ብሰላም ወፊሩ ዝኣቱ እንተኮይኑ ክስደድ እንተኮይኑ ከማን ስኢኑ ብድኽነት እዩ ክስደድ ዘለዎ እምበር ከምዚ ፖለቲካሊ ፀገም እንድሕር ስደድ ኣሎ ሰብ ኣበይ ደኣ ኣሎ እሞ ምችእዎ ክበሃል። ስለዚ ነቲ ምቾት ናይቲ ህልው ሰብ ክንፅዕት ኣለና። እሱ እዩ ከዓ ክብሪ ናይ ሰማእታት ዝበሃል። እንድሕር እቶም ድሕሪኦም ዝገደፍዎም ስድርኦም፣ ደቆም፣ ደቂ ዓዶም፣ ደቂ ሃገሮም እሶም እንድሕር ከቢሮም፣ እሶም እንድሕር ብሰላም ክነብሩ ጀሚሮም፣ ዛሲት መዓልታት ምፍላይ ከማን ኣየድልየናን እዩ። በቃ ከቢሮም ኣለዉ። ደሞም ከንቱ ኣይኮነን። ሰብ እንዳተሰደደ፣ ህዝቦም እንዳፀነተ፣ ደቆም እንዳስኣኑ፣ ኣይመርሑ፣ ብሰላም እውን ክመርሑ ኣይከኣሉ፣ ክመርፁ ኣይመረፁ ኣይመርፁ ዝኾኑላ ሃገር ግን ብየናይ መንገዲ እዩ? ሓንቲ መዓልቲ ፈሊና ሜይቢ ከምዚ ካልእ ምሻሎ ካልእ ስምዒት እዩ ዝህብ ብፍላይ ነቶም ስድርኦም። ስለዚ ንሕና ክንቃለሱ ዘለና ሕጂ ክንህቦ ዘለና ከዓኒ ንዓና ሓደራና ሓደራ ናይ ስውኣት ማለት እቶም ብሂወት ዘለዉ ሰባት እዮም። ስለዚ ምእንቲ እቶም ብሂወት ዘለዉ ንቃለስ። ፍኒታ ድሕሪኡ ተወዲኡ ሓደራ ናይ ሰማእታት ተተግቢሩ ማለት እዩ። ነዚኣ እየ ከመሓላልፍ ደልየ፣ ካልእ ስለ ዘለዎም ኣብ ልዕሌና ማለት እዩ። ስለዚ የቐንየለይ ሓወይ፣ እዚኣ እያ መልእኽተይ ናይ ሎማዓንቲ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።